ሎሚ እውን ኣሕዋተይ ከምዚ ኢልና ኣብ ቅድሚ እግዚኣብሔር ክንቀርብ፣ እግዚኣብሔር ኣባና ምሕረቱ ስለ ዘዕበየ ስም ኣምላኽና ይባረኽ። ሃሌሉያ። ስለዚ ግዜ፣ ስለዚ መዓልቲ እስከ ንኣምላኽ ክብሪ እናሃብና፣ እቲ እግዚኣብሔር ኣብ ህይወትና ዝገበሮ ኩሉ እናሓሰብና እግዚኣብሔር ይባረኽ። ካብቲ ንሕና እንርእዮን ዘይንርእዮን፣ ካብቲ ንሕና እንፈልጦን ዘይንፈልጦን ኩሉ ፍላጻ ናይ ጸላኢ ኣሕዋተይ፣ ካብቲ ኣብ ህይወትና ዝሕሰብ ዘበለ ኩሉ ምኽሪ እናሰወረ ብህይወት ብደሓን ዝዓቖረና እግዚኣብሔር ስሙ ይባረኽ። ሃሌሉያ። ደጊምና ንዕኡ ከነመስግን፣ ደጊምና ንስሙ ክንጽውዕ፣ እግዚኣብሔር ኣብ ህይወትና ነዛ መዓልቲ ስለ ዝመደባ። ሃሌሉያ። እታ እግዚኣብሔር ዝገበራ መዓልቲ እዚኣ፣ ብኣ ንተሓጎስ፣ ብኣ ድማ ባህ ይበለና ኢሉ ቃል እግዚኣብሔር ክዛረብ ከሎ። ሃሌሉያ። ንእግዚኣብሔር ከነምልኾ ኣሕዋተይ፣ ሃሌሉያ፣ ኣጋጣሚ ኣይኮነን። ንእግዚኣብሔር ከነምልኾ ብዕድል ኣጋጣሚ ብቻንስ ኣይኮናን ደው ንብል። ሃሌሉያ። እግዚኣብሔር ኣብ ህይወትና ስለ ዝፈቐዶ እዩ ኣሕዋተይ። ንዑ ከምልኽ እግዚኣብሔር ሓሳቡ ስለ ዝኾነ እዩ። ሃሌሉያ። እስከ ስለ ኩሉ ነገር እናሓሰብና ንእግዚኣብሔር ክብሪ እናሃብና እግዚኣብሔር ይባረኽ። ሃሌሉያ። ነቲ ጽባቐና ዝኾነ፣ ነቲ ግርማና ዝኾነ እግዚኣብሔር፣ ሃሌሉያ። ኣብቲ ዘይከኣል ማለት ይከኣል እዩ ዝብል እግዚኣብሔር፣ ኣብቲ ኣይሕለፍን ዝብል ይሕለፍ እዩ ዝብል እግዚኣብሔር፣ ሃሌሉያ። ኣብቲ ኣይከውንን ዝበሃል ይኸውን እዩ ዝብል እግዚኣብሔር፣ ሃሌሉያ። ግዜና መዓልትና ኩሉ እናሃብና፣ ሃሌሉያ። ሎሚ እውን እግዚኣብሔር ኣምላኽና ንኣኻ ነመስግነካ ኣለና። ክብሪ ክትወስድ ዝግባኣካ ኣምላኽ ንስኻ በይንኻ ኢኻ። ኣብ ሰማይ ኣብ ላዕሊ፣ ኣብ ታሕቲ ድማ ኣብ ትሕቲ ምድሪ ኩሉ ክብሪ ንኣኻ ዝግዛእ እግዚኣብሔር ሆይ፣ ብርኪ ኩሉ ንኣኻ ዝግዛእ፣ ብርኪ ኩሉ ንኣኻ ዝንብርከኽ ስም፣ ሃሌሉያ። ልዕል ዝበለ ስም፣ ሃሌሉያ። ስልጡን ዝኾነ ስም፣ ክቡር ዝኾነ ስም፣ ሃሌሉያ። ስም እንተሎ ስምካ እዩ እግዚኣብሔር፣ ሃሌሉያ። ስም እንተሎ ስምካ እዩ እግዚኣብሔር፣ ሃሌሉያ። ስም እንተሎ ስምካ እዩ እግዚኣብሔር እሞ ነቲ ዓቢ ስምካ ንሕና እውን ንጽዋዕ ኣለና እግዚኣብሔር፣ ሃሌሉያ። ብዘይ ብኣኻ ካልእ ኣምላኽ የለን ንብል ኣለና። ብዘይ ብኣኻ ካልእ ንጉስ የለን ንብል ኣለና። ብዘይ ብኣኻ ካልእ መድሓኒ የለን ንብል ኣለና። ኣብ ሰብ ንምድሪ፣ ኣብዛ ምድሪ እዚ ሰብ ዝተዋህበ ክድሕነሉ ዝግብኣሉ ስም፣ ስም እንተሎ ስም ወድኻ የሱስ ክርስቶስ እዩ። ሃሌሉያ። ሎሚ እውን ንጽዋዕ ኣለና። ሃሌሉያ። ሎሚ እውን ንስምካ ንጽውዖ ኣለና። ሃሌሉያ። እናዞረ ጽቡቕ ዝገብር ስም፣ ሃሌሉያ። ኣብ ምድሪ እናዞረ ጽቡቕ ዝገብር ስም፣ ሃሌሉያ። እናዞረ ዘቕንዕ፣ ሃሌሉያ። እናዞረ ማእሰርቲ ዝፈትሕ፣ ሃሌሉያ። ሕማም ዝፍውስ ስም እግዚኣብሔር፣ ሕማም ዝፍውስ ስም እግዚኣብሔር ሆይ፣ ጎደናታት ዘቕንዕ ስም እግዚኣብሔር፣ ሃሌሉያ። ንዝተዓጽወ ነገር ዝኸፍት፣ ኣይከውንን ዝተባህለ ነገር ዝከኣል፣ ሃሌሉያ። ዘኽእል ስም እንተሎ ስም እግዚኣብሔር እዩ፣ ሃሌሉያ። ስምካ ንጽዋዕ ኣለና እግዚኣብሔር ሆይ። ሎሚ እውን ንስምካ እንሆ ኣብ ቅድሜኻ ደው ኢልና እግዚኣብሔር ሆይ። ስምካ ዓቢ እዩ እግዚኣብሔር። ስምካ ስልጡን እዩ እግዚኣብሔር ሆይ። ስምካ ዓቢ እዩ እግዚኣብሔር። ስምካ ስልጡን እዩ እግዚኣብሔር ሆይ። ጸላእትኻ እናቃበጠሩ ዝግዝኡልካ ስም፣ ሃሌሉያ። ጸላእትኻ እናቃበጠሩ ዝግዝኡልካ እግዚኣብሔር ሆይ፣ ንሕና ግን ፈቲና ኣቦ፣ ተረዲእና ኣብ ቅድሜኻ መጺና ኣለና። ተረዲእና ንስምካ ንጽውዖ ኣለና። ተረዲእና ንስምካ ክብሪ ንህብ ኣለና። ሃሌሉያ። ዓቢ ኢኻ ንብል ኣለና እግዚኣብሔር። ስልጡን ኢኻ ንስኻ ንብል ኣለና ኣቦ። ሃሌሉያ። ንስኻ ዓቢ ኣምላኽ ኢኻ። ብግርማ ትነብር እግዚኣብሔር ሆይ። ብግርማ ብኽብሪ ትነብር እግዚኣብሔር። ኣብቲ ዘይቅረብ ቅዱስ ስፍራኻ እግዚኣብሔር ሆይ፣ ብኣእላፋት መላእኽቲ እናተኸበብካ እግዚኣብሔር ሆይ፣ ዘለዎም ኩሉ እናደርበዩ ቅዱስ እናበሉ ዝሰግዱልካ፣ ንሕና እውን እቲ ዘለና ኩሉ ደርቢና እግዚኣብሔር ሆይ፣ ዘለና ኩሉ ሓዲግና ናብ ቅድሜኻ መጺና ኣለና እሞ፣ ሎሚ እውን ንስኻ ክትቆጻጸር እግዚኣብሔር ሆይ ንጽሊ ኣለና። እዚ ሰዓት እዚ ነፍሲ ወከፍና ንስኻ ክትሓልፍ ብሽም የሱስ ንጽሊ ኣለና። ኣብዚ ዘለና እግዚኣብሔር ሆይ፣ ብኦንላይን ዝከታተሉ ዘለዉ ኩሉ ህዝብኻ እግዚኣብሔር ሆይ፣ ንስኻ ክትሓልፍ እግዚኣብሔር ሆይ፣ ህልውናኻ ክትንክፈና በዚ መዓልቲ እዚ ንጽሊ ኣለና። እግዚኣብሔር በምልኾ ክትፍውሰና ብሽም የሱስ ንጽሊ ኣለና። በምልኾ ንስኻ ክትንክፈና ንጽሊ ኣለና። እግዚኣብሔር እዚ መድረኽ ናትካ እዩ። እዚ ፑልፒት ናትካ እዩ እግዚኣብሔር ሆይ። ቃል ሒዞም ብዝመጹና የሕዋት እግዚኣብሔር ሆይ፣ ብቓልካ ክትሓልፈና ሎሚ እውን ንጽሊ ኣለና። ንኣኻ ንጸባበ ኣለና እግዚኣብሔር ሆይ። ህዝብኻ ንኣኻ ይጸባበ ኣሎ መንፈስ ቅዱስ። ኣምልኾና ክዓግት ዝመጽእ እግዚኣብሔር ሆይ፣ ኣምልኾና ካባላሹ ዝመጽእ እግዚኣብሔር ሆይ፣ በዚ ለይቲ እዚ ዝወጽእ ኩሉ ናይ ጸልማት ሓይሊ እግዚኣብሔር ሆይ፣ ምኽሮምን ሓሳብን ኮንቱ ስለ ዝገበርካዮ እግዚኣብሔር ሆይ፣ ምኽሮም ስለ ዘፍረስካ እግዚኣብሔር ሆይ ነመስግነካ ኣለና። ህዝብኻ ካብቲ ዘለዎ እግዚኣብሔር ብር ክብል ስለ ዝሕጎስ ተመስገን። ካብ ዝደቀሶ ብሰላም ስለ ትንስእ እግዚኣብሔር ሆይ፣ ካብ ዝተጋደሞ ዓራቱ እግዚኣብሔር ብደሓን ብሰላም ስለ ዝትንስእ እግዚኣብሔር ሆይ ነመስግነካ ኣለና። ሕለፍ ንብል ኣለና መንፈስ ቅዱስ። ኦ መንፈስ ቅዱስ። ሃሌሉያ። ስም ኣምላኽና ይባረኽ። ኣሜን። ስም እግዚኣብሔር ዝተባረኸ ይኹን። ሃሌሉያ። እቲ ካብ ኩሉ ልዑል ዝበለ ስም፣ እቲ ካብ ኩሉ ስልጡን ዝኾነ ስም እግዚኣብሔር። ሃሌሉያ። ሎሚ ንየሱስ ክንብሎ ኢና። ሃሌሉያ። ኣሜን። ስሙ ይጸዋዕ። ኣሜን። ኩነታትና ይሰማዕ፣ ስም የሱስ ይጸዋዕ። ኩነታት ይስማዕ፣ ነገራት ይስማዕ፣ ኩነታት ኩሉ ከምቲ ዘለዎ፣ ነገራትና ኩሉ ከምቲ ዘለዎ፣ ንሱ ግን ክብሪ ክወስድ ይግብኦ እዩ። ንሱ ግን ኣምልኾ ክወስድ ይግብኦ እዩ። ሃሌሉያ። ኦ፣ ሃሌሉያ። ሃሌሉያ፣ የሱስ። የሱስ፣ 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 የሱስ። የሱስ፣ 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 እንደገና የሱስ፣ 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 ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ስምካ፣ ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ ስምካ። ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስለዚ የሱስ፣ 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 ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ሓደኳ፣ ሓደኳ የለን ከማኻ፣ የሱስ የለን ከማኻ፣ ሓደኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ። ኣምላኸይ ንስኻ ኢኻ፣ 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 ኣምላኸይ ንስኻ ኢኻ። ሃሌሉያ። እስከ ብውሽጥና ንእግዚኣብሔር እናተቐናነሉ፣ ሃሌሉያ። ዮልሙ ስሙ ይጸዋዕ፣ ሃሌሉያ። እቲ ልዕል ዝበለ ስም፣ ስም እግዚኣብሔር፣ ሃሌሉያ። እቲ ካብ ኩሉ ዝሰልጠነ ስም እግዚኣብሔር፣ ሃሌሉያ። ኢየሱስ ክንብሎ ኢና። ኢየሱስ፣ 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 ኢየሱስ። ጸውዕዎ ስሙ፣ ሃሌሉያ። የሱስ፣ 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 የሱስ። እንደገና የሱስ፣ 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 የሱስ። ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ፣ ኦ፣ በይንኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወት፣ ኦ፣ ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ፣ ኦ፣ በይንኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወት። ስለዚ ኣምላኸይ ንስኻ ኢኻ፣ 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 ኣምላኸይ ንስኻ ኢኻ። ኦ፣ ንጉሰይ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ። ኣብቲ ልዕል ዝበለ ጽርሒ በይንኻ፣ ዝፋን ናይ ልበይ ዝወነንካ ንስኻ። ክብረይ፣ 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 ጎይታ የሱስ ተረከበለይ። ክብረይ፣ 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 ጎይታ የሱስ ተመስገነለይ። ኣብ ምድሪ ካብ ዝፈልጦ ክቡር ንላዕሊ ንዓይ ክቡር ኢኻ። ዝመቆ የልቦን ወይስ ዝቁጥቦ ንዓኻ ዘይቦ ኩለንትናይ ማሪኽካዮ ኢኻ። ኩለንትናይ ማሪኽካዮ ኢኻ። ኣብ ምድሪ ካብ ዝፈልጦ ክቡር ንላዕሊ ንዓይ ክቡር ኢኻ። ዝበቆ የልቦን ወይስ ዝቁጥቦ ንዓኻ ዘይቦ ኩለንትናይ ማሪኽካዮ ኢኻ። ኩለንትናይ ማሪኽካዮ ኢኻ። ብዘይ ሓሶት፣ ብዘይ ምታል፣ ብዘይ ተረፍ፣ ብዘይ ምጉዳል እውፍየልካ ኩለንትናይ ህይወተይ ኢኻ ንዘለዓለም። ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ፣ ኦ ንጉሰይ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ። ኣብቲ ልዕል ዝበለ ትርአ በይንኻ፣ ዝፋን ናይ ልበይ ዝወነንካ ንስኻ። ክብረይ፣ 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 ጎይታ የሱስ ተመስገነለይ። ክብረይ፣ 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 ጎይታ የሱስ ተመስገነለይ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ፣ በይንኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ የለን ከማኻ፣ ጎይታይ ኣቦናተይ የለን ከማኻ፣ የሱሰይ ኣምላኸይ የለን ከማኻ፣ ጎይታይ ኣቦናተይ የለን ከማኻ፣ የሱሰይ። ዝደወነ ህይወተይ ኣማዕርካዮ ኢኻ፣ ጽባቐ ናይ ውሽጠይ ሽልማተይ ኢኻ፣ ዝያዳኻ የልቦን ምብዛዝ ንቆ ብዘይ ገለ ተረፍ ኩለንተናይ ዝህቦ፣ ብዘይ ገለ ተረፍ ኩለንተናይ ዝደወነ ህይወተይ ኣማዕሪካዮ ኢኻ፣ ጽባቐ ናይ ውሽጠይ ሽልማተይ ኢኻ፣ ዝያዳኻ የልቦን እምብዛ ዘንቆ ብዘይ ገለ ተረፍ ኩለንተናይ ዝህቦ፣ ብዘይ ገለ ተረፍ ኩለንተናይ ዝህቦ፣ ብዘይ ሓሶት፣ ብዘይ ተረፍ፣ ብዘይ ተረፍ፣ ብዘይ ምፍታን ሓንሳእ ንዘለኣለም ህይወተይ እንካ ብዘይ ምፍቃር ኣፍስሰልካ፣ ሓንሳእ ንዘለኣለም ህይወተይ እንካ ብዘይ ምፍቃር ኣፍስሰልካ፣ ሓንሳእ ንዘለኣለም ህይወተይ እንካ ብዘይ ምፍቃር ኣፍስሰልካ። ኣምላኸይ ንስኻ ኢኻ፣ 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 ኣምላኸይ ንጉሰይ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ንጉሰይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ ንስኻ ኢኻ፣ ኣምላኸይ። ስለዚ የሱስ፣ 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 ንስኻ ኢኻ ናይ ህይወተይ ንጉስ፣ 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 በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ፣ ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ። ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ። ትርጉም ናይ ምንባረይ ንስኻ ኢኻ። ህይወተይ ኣይቅጽል ብዘይ ብኣኻ፣ መግለጺ ፍቕሪ። ትርጉም ናይ ምንባረይ ንስኻ ኢኻ። ህይወተይ ቅጽል ብዘይ ብኣኻ፣ መግለጺ ፍቕረይ ሰምሮ ናርዶሰይ፣ ለዊጥካኒ እንዲኻ፣ ማሪኽካዮ ልበይ፣ ማሪኽካኒ እንዲኻ፣ ለዊጥካዮ ልበይ፣ ናብራ ብዘይካኻስ ሞት እዩ ኣይነበር፣ እንታይ ህይወት ኮይኑ ብዘይካ ዘሕፍር፣ ንኣኻ ምምላኸይ፣ ንኣኻ ምፍላጠይ፣ ኣብዛ ምድሪ እዩ ዕጋበተይ። ቃላታትካ ካብ ልበይ ዘርዚረ ገሊጸ ኣይውድኦን እየ፣ ዛዕባኻ ዘሚረ መግለጺ ፍቕርኻ ኮይነ ብቕድሚ ገጽካ፣ የሱስ የምልኸካ፣ ኣዕብዮ ንስምካ፣ ብሓቅን መንፈስን እወ ኣምልኸካ፣ ብሓቅን መንፈስን እወ ኣምልኸካ፣ ንኣኻ ምምላኸይ፣ ንኣኻ ምፍላጠይ፣ ኣብዛ ምድሪ ቃላታትካ ካብ ልበይ ገሊጸ ዘርዚረ ኣይውድኦን እየ፣ ዛዕባኻ ዘሚረ ኮይነ ኣብ ቅድሚ ገጽካ፣ ኣብቲ ህላዌኻ የሱስ የምልኸካ፣ ኣዕብዮ ንስምካ፣ ብሓቅን መንፈስን እወ ኣምልኸካ፣ ንኣኻ ምምላኸይ፣ ንኣኻ ምፍላጠይ፣ ኣብዛ ምድሪ እዩ ዕጋበተይ። ቃላታትካ ካብ ልበይ ገሊጸ ዘርዚረ ኣይውድኦን እየ፣ ዛዕባኻ ዘሚረ ኮይነ ቅድሚ ገጽካ፣ ኣብቲ ህላዌኻ የሱስ የምልኸካ፣ ኣዕብዮ ንስምካ፣ የሱስ የምልኸካ፣ ኣዕብዮ ንስምካ፣ ኣምላኸይ ንስኻ ኢኻ፣ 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 ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንጉሰይ፣ ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ። ስለዚ የሱስ፣ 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 የሱስ። እንደገና የሱስ በልዎ። የሱስ፣ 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 የሱስ ንስኻ፣ ንስኻ ኢኻ ናይ ህይወተይ ንጉስ። ንስኻ ኢኻ ናይ ህይወተይ ንጉስ። በይንኻ ኢኻ ናይ ህይወተይ ንጉስ። በይንኻ ኢኻ ናይ ህይወት፣ እወ ንስኻ፣ ንስኻ ኢኻ ናይ ህይወተይ ንጉስ። ንስኻ ኢኻ ናይ ህይወተይ ንጉስ። በይንኻ ኢኻ ናይ ህይወተይ ንጉስ። በይንኻ ኢኻ ናይ ህይወተይ ንጉስ። ስለዚ ስምካ፣ ስምካ፣ ስምካ የሱስ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት። ስምካ በልዎ። ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሓደ እኳ የለን ከማኻ፣ የሱስ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። ኣምላኽ ዝተመስገነ ይኹን። ከመይ ሓዲርኩም ቅዱሳን? ኦንላይን ትከታተሉና ዘለኹም ወገናት ኣብ ዘለኹሞ ሰላም ኣምላኽ ይብዝሓልኩም። ከመይ ሓዲርኩም? ከመይ ቀኒኹም? ሎሚ ኸዓ እግዚኣብሔር ዕድል ሂቡና፣ በዚ ንግሆ እዚ እግዚኣብሔር ከነምልኽ፣ በዚ ንግሆ እዚ ከዓ ቃሉ ክንሰምዕ፣ እግዚኣብሔር በዚ መገዲ ዘቢሉ ከዓ ክዛረበና ፈትዩ ኣሎ። መዘምራን እግዚኣብሔር ይባርኩም ስለ ዝነበረና ጽቡቕ ናይ ኣምልኾ ግዜ። ሕጂ ኸኣ ናብ ቃሉ ክንሰግር ኢና። ኣብ ራእይ 13 ከንብብ እየ እሞ፣ ራእይ ምዕራፍ 13 ከንብብ እየ እሞ፣ ድሕሪኡ ናብቲ ቃል ክንሰግር ኢና። ጎይታ ብኢየሱስ ስም ከንብብ እየ። ካብ ፍቕዲ 1 ጀሚረ፣ ብምልእታታ ምዕራፍ ማለት እዩ። 10 ቀርንን ሸውዓተ ርእስን፣ ኣብቲ ኣቕርንቱ ኸኣ 10 ዘውዲ፣ ኣብቶም ኣራእሱ እውን ስማ ጸርፊ ዘለዎ ኣራዊት ካብ ባሕሪ ክወጽእ ከሎ ርኤኹ። እቲ ዝርኤኽዎ ኣራዊት ከኣ ነብሪ እዩ ዝመስል። ኣእጋሩ ከም ናይ ድቢ፣ ኣፉ እውን ከም ኣፍ ኣንበሳ እዩ። እቲ ገበል ድማ ሓይሉን ዙፋኑን ብዙሕ ስልጣንን ሃቦ። ሓደ ካብቶም ኣራእሱ እውን ንሞት ከም እተወግኤ ኮነ እሞ፣ እታ ቁስሊ ሞቱ ሓወየት። ብዘላ ምድሪ ድማ ተገሪማ ደድሕሪ እቲ ኣራዊት ሰዓበት። ንሳቶም ከኣ ነቲ ኣራዊት ስልጣን ስለ ዝሃቦ፣ ነቲ ገበል ሰገዱሉ። ነቲ ኣራዊት እውን፣ "ነዚ ኣራዊት እዝስ መን ይመስሎ? መን ክዋግኦ ይኽእል?" እናበሉ ሰገዱሉ። ቃል ትዕቢትን ጸርፍን ዝዛረብ ኣፍ ተዋህቦ። 42 ወርሒ ግብሩ ክገብር እውን ምልኪ ተዋህቦ። ንምጽራፍ ኣምላኽን ንስሙን ንማሕደሩን ነቶም ኣብ ሰማይ ዝነብሩ እውን ክጸርፎም ኣፉ ኸፈተ። ምስቶም ቅዱሳት ውግእ ክገብርን ክስዕሮምን ከኣ ተዋህቦ። ኣብ ልዕሊ ኩላቶም ዓሌታትን ህዝብን ቋንቋታትን ኣህዛብን ድማ ምልኪ ተዋህቦ። እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ እተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግድሉ እዮም። ሰብ እዝኒ ደኣ እንተልያቶስ ይስማዕ። ዝማርኽ እንተሎ ተማሪኹ ይኸይድ። ብሰይፊ ዝቐትል እንተሎ ንሱ ብሰይፊ ክቕተል ይግብኦ። ናይቶም ቅዱሳት ትዕግስትን እምነትን ኣብዚ እዩ ዘሎ። ሓደ ካልእ ኣራዊት እውን ካብ ምድሪ ክወጽእ ከሎ ርኤኹ። ናይ ገንሸል ዝመስል ክልተ ቀርኒ እውን ኣለዎ፣ ከም ገበል ከኣ እዩ ዝዛረብ። ኣብ ቅድሚኡ ድማ ብዘሎ ስልጣን እቲ ቀዳማይ ኣራዊት ይገብር። ንሱ ነታ ቁስሊ ሞቱ ዝሓወየትሉ ቀዳማይ ኣራዊት ከኣ ምድርን እቶም ኣብኣ ዝነብሩን ከም ዝሰግድሉ ይገብሮም። ኣብ ቅድሚ ሰብሲ ሓዊ እኳ ካብ ሰማይ ናብ ምድሪ ክሳዕ ዘውርድ ዓበይቲ ትእምርቲ ይገብር። ነቶም ኣብ ምድሪ ዝነብሩ እውን ነቲ ብሰይፊ ተወቒዑ ዝቖሰለ እሞ ዝሓወየ ኣራዊት ምስሊ ክገብሩሉ እናበለ፣ በቲ ኣብ ቅድሚ እቲ ኣራዊት ክገብሮ እተዋህቦ ትእምርትታት ነቶም ኣብ ምድሪ ዝነብሩ የስሕቶም ኣሎ። ምስሊ እቲ ኣራዊት ምእንቲ ክዛረብን ነቶም ንምስሊ እቲ ኣራዊት ዘይሰገዱ ዘበሉ ኩላቶም ምእንቲ ክቐትሎምን ከኣ፣ ንምስሊ እቲ ኣራዊት ትንፋስ ክህብ ተዋህቦ። ንኹላቶም ከኣ፣ ነቶም ናእሽቱን ዓበይትን፣ ንሃብታማትን ድኻታትን፣ ንጭዋታትን ባሮትን፣ ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብር ኣሎ። ሓደ እኳ ማሕተም ስም እቲ ኣራዊት ወይስ ቁጽሪ ስሙ እንተ ዘይብሉ፣ ክዕድግን ክሸይጥን ከም ዘይክእል ይገብር። ጥበብ ኣብዚ እያ ዘላ። ቁጽሪ እቲ ኣራዊት ብቁጽሪ ሰብ እዩ እሞ፣ ኣእምሮ ዘለዎ ይጸብጽቦ። እቲ ቁጽሩ ኸኣ 666 እዩ ይብል። ሓቢርና ክንጸሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። ቀደም ዝነበርካ፣ ሎሚ እውን ዘለኻ፣ ንዘለኣለም እውን ጸኒዕካ እትነብር ቅዱስ እግዚኣብሔር ኣቦና፣ ንስኻ ኣብቲ ዘለኣለማዊ ዘይገሃስ ዙፋንካ ጸኒዕካ፣ ንኹሉ ገዚእካን መሊኽካን ስለ ዘለኻ፣ ኩሉ ኸኣ ኣብ ትሕቲ ቁጽጽርካ ስለ ዝኾነ፣ ካብ ፍቓድካን ስልጣንካን ወጻኢ ሓንቲ ነገር እኳ ስለ ዘይከውን፣ እግዚኣብሔር ክብርን ምስጋናን ውዳሰን ኣምልኾን ስግደትን ንዓኻ እዩ ዝግባእ እሞ ተመስገን ንብለካ ኣለና። ክብሪ ንህበካ ኣለና። ንውድሰካ ኣለና። ልዕል በል ንብለካ ኣለና። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ሓቀኛ ኣምላኽ ንስኻ ኢኻ እሞ፣ ትንፋስ ዘለዎ ኩሉ ክሰግድ ዝግባእ ንዓኻ እዩ። ናይ ህይወት ጀማሪ ንስኻ ኢኻ። ንብዘሎ ፍጥረት ከኣ ትናቢ ንስኻ ኢኻ። ኣዒንቲ ኩሎም ንኣኻ ይጥምታ፣ ንስኻ ኸኣ በብግዜኡ ምግቦም ትህቦም፣ ኢድካ ትኸፍት እሞ ንህያው ዘበለ ብበረኸት ተጽግቦ ከም ዝተባህለ፣ እግዚኣብሔር ብኣኻ ንነብር፣ ብኣኻ ንወሳወስ፣ ብኣኻ ኸኣ ኣለና እሞ፣ ክብሪ ኩሉ ንዓኻ ይኹን። እግዚኣብሔር ኣቦናን ኣምላኽናን ንጉስናን ጎይታናን ጓሳ ነፍሳትናን ምዃንካ ተኣሚንና ክብሪ ንህበካ ኣለና። እዛ ንግሆ እዚኣ ኸኣ ብቓልካ ተዛረበና፣ ብቓልካ ኣንቅሓና፣ ብመንፈስካ ንመንፈስና ህያው ግበሮ። ክብሪ ኩሉ ኣብ ሰማይን ኣብ ምድርን ደጊሙ ንዓኻ ይኹን ንብል በቲ ተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ኣብዚ ክፍሊ እዚ ምዕራፍ 13 ከንብቦ ዝጸናሕኩ ክትከታተሉ ጸኒሕኩም ኣለኹም። ብዛዕባ መን እዩ ዝዛረብ እንተልና፣ ብዛዕባ እቲ ገበል ይዛረብ፣ ሰይጣን። ብዛዕባ ጸረ ክርስቶስ ይዛረብ፣ ኣራዊት ይብሎ ኣብዚ ክፍሊ እዚ። እንደገና ብዛዕባ እቲ ሓሳዊ ነቢይ ወይ እውን ኣራዊት፣ ካልእ ኣራዊት ይብሎ። ኮታስ ናይ ሰይጣን ስላሴ ምቕዳሕ ኣመሉ እንድዩ ሰይጣን፣ ናቱ ዝኾነ የብሉን። ስለዚ ነቲ ናይ እግዚኣብሔር ስላሴ ኣብዚ ኸኣ ኢሚቴት ክገብር፣ ክቐድሕ ከሎ ኢና ንርኢ፣ ወይ እውን እቲ ሰይጣናዊ ክፉእ ዝኾነ ስላሴ ኣብዚ ክፍሊ እዚ ክግለጽ ከሎ ኢና ንርኢ። እሞ እንታይ ኢለ ኣርእስቲ ሂበዮ ኣለኹ? ጸረ ክርስቶስን ማሕተሙን ዝብል። ብዛዕባ እዚ ሓሳብ እዚ ክንርኢ ኢና። ብዛዕባ እዚ ሓሳብ እዚ ክንርኢ ከለና መጀመርታ እንታይ እዩ? ኣብ ታሪኽ ብዙሓት መራሕቲ፣ ብዙሓት መራሕቲ ሃገራት፣ ዋላ መራሕቲ ሃይማኖት እውን፣ ብፍላይ እታ ዓለም ለኻዊት ዝኾነት ናይ ካቶሊክ ቤተ ክርስቲያን ዝመርሑ ከም ጸረ ክርስቶስ ክውሰዱ ወይ እውን ክስመዩ ጸኒሖም እዮም። ከም በዓል ሙሶሊኒ፣ ከም በዓል ሂትለር፣ ከም በዓል ስታሊን፣ እቲ ስሞም ናብ ቁጽሪ ይቕይርዎ እሞ 666 ይኸውን። ስለዚ ብኡ ኣቢሎም እዚ ጸረ ክርስቶስ እዩ ዝብል ስያሜ ሂብዎም ነይሮም። ኮታስ ካብ ኔሮ ጀሚርካ እቲ ንበዓል ጳውሎስ ዝሰየፈ ኔሮ ጀሚርካ እቲ ሽሙ ከምኡ ስለ ዝትርጎም ወይ እውን 666 በቲ ዘበን ቀደም እቲ ፊደል ምስ ቁጽሪ የተሓሕዝዎ ነይሮም ወይ እውን ኣተሓሒዞም ይትርጉምዎ ነይሮም። ስለዚ ነዞም ከምዚ ገይሮም ዝትርጉሙ ሰባት እቲ ሽም ክትርጉምዎ ከለዉ ልክዕ ከምኡ መጽእ እሞ እዚ እቲ ኣራዊት ክኸውን ኣለዎ፣ እቲ ጸረ ክርስቶስ ክኸውን ኣለዎ ኢሎም ኣብ ዘበኖም ይሰምይዎም ነይሮም። ክሳዕ ትማሊ ትማሊ ንፕረሲደንት ኦባማ እውን እዚ እቲ ዓለም ትጽበዮ ወይ እውን እቲ ኣብ መጽሓፍ ቅዱስ ዘሎ ጸረ ክርስቶስ እዩ ክሳዕ ምባል ተበጺሑ ነይሩ። ብመሰረቱ ግን፣ ብመሰረቱ እዞም ተጠቒሶም ዘለዉ ሰባት፣ ንኣብነት ናፖሊዮን፣ እባ ሙሶሊኒ ድዩ፣ ሂትለር ድዩ፣ ስታሊን ድዩ፣ ኣዝዩ ኣዝዩ ዘስካሕክሕ ክፉእ ነገር ኣብ ደቂ ኣዳም ዝገበሩ ሰባት እዮም ነይሮም። ብጣዕሚ ክፉእ፣ ብጭካኔ ብዙሕ ሕማቕ ነገር ዝገበሩ ሰባት እዮም ነይሮም። ግናኸ ኩሉ ነገሮም ብክፍኣት ጥራይ እተመልአ ኣይኮነን፣ ክፋል ከኣ ሰናይ ነገር ነይርዎም እዩ። ስለዚ ነቲ ጸረ ክርስቶስ ዝበሃል ዝምጥን ዓቕሚ፣ ዝምጥን ክፍኣት ኣይነበሮምን። ልክዕ እዩ፣ ሰይጣናዊ ዝኾነ ግብርታት፣ ክፉእ ዝኾነ ጭካኔ ገይሮም እዮም። ምስቲ ጸረ ክርስቶስ፣ ምስቲ ክግለጽ ዘለዎ ጸረ ክርስቶስ ግና ዝወዳደር ኣይኮነን። ንሱ ኣዝዩ ኣዝዩ ክፉእ እዩ። ክፉእ እዩ። ግብሪ ኩሉ ክፉእ እዩ። ስለዚ ኣብዚ እዋን እዚ ብብዙሕ መገዲ እዚ ናይ 666 ክለዓል፣ ምስዚ ዘሎ መጺኡ ንዓለምና ከም ለበዳ ሸፊንዋ ዘሎ ቫይረስ ተተሓሒዙ ዝመጸ ክታበት ኣሎ። ነቲ ክታበት እውን ምስ 666 ክተሓሓዝ ንርኢ፣ ንሰምዕ። ሎሚ እቲ ማስ ሜድያ ንኹሉ ኣብ በቤቱ፣ ኣኣብ ኢዱ ስለ ዝመጾ፣ ተፈላለየ ሓበሬታ፣ ዋላ ክትቆጻጸሮ ዘይትኽእል ሓበሬታ እዩ ዘሎ እሞ፣ መጽሓፍ ቅዱስ ብዛዕባ እዚ እንታይ ይብለና? መጽሓፍ ቅዱስ ከዚ መዓስ ክኸውን እዩ ዝብሎ? ኣማኒ ኸ ሽዑ ኣበይ ኣሎ? ወይ እውን ከመይ እዩ ነዚ ምላሽ ክህበሉ ዝግባእ? ሓደ ሓደ ሓሳብ ኣብዚ ክፍሊ እዚ ተመርኲስና ክንርኢ ኢና። እግዚኣብሔር ዝተመስገነ ይኹን። ኣብ መጀመርያ ክፋል ካብ 1፣ 2፣ 3 እንተርኢና፣ ኣብዚ ክፍሊ እዚ፣ እቲ ገበል ብዘሎ ሓይሉ ስልጣኑ ነዚ ሰብ እዚ ከዕጥቖ ከሎ፣ ክመልኦ ከሎ ቃል ኣምላኽ ነግረና። እንታይ ይብል? እቲ ገበል ድማ ሓይሉን ዙፋኑን ብዙሕ ስልጣንን ሃቦ ይብለና። ከነስተውዕሎ ዝግብኣና ልክዕ ከምቲ ክርስቶስ እቲ ንዓይ ዝረኣየ ነቦ ረኣየ ዝበለ፣ እቲ ክርስቶስ ጎይታና ኢየሱስ ክርስቶስ ፍቓዱ ደኣ ክገብር፣ ፍቓድ ኣቦይ፣ ፍቓድቲ ኣብ ሰማያት ዘሎ ኣቦይ ክገብር ደኣ እምበር ፍቓደይ ክገብር ኣይኮንኩን ዝመጻእኩ ከም ዝበለ፣ ሙሉእ ንሙሉእ ርእሱ ንፍቓድ እግዚኣብሔር ዝሃበ ጎይታና ኢየሱስ ክርስቶስ፣ ጎይታና ኢየሱስ ክርስቶስ ብድፍረት ንዓይ ዝረኣየስ ነቦ ረኣየ ዝበለ፣ ኣማኑኤል ኮይኑ ዝተገልጸ እሞ ኣምላኽ ምሳና ዝተባህለ፣ ልክዕ እዚ ሰብዚ ከኣ፣ ልክዕ እዚ ሰብዚ ንሰይጣን ኣዝዩ ኣዝዩ ዝምችእ ኩለንተኑ፣ ነፍሱ፣ መንፈሱ፣ ስግኡ ብምልኣት ንሰይጣን ዝግዝእ ሰብ ክኸውን። ስለዚ ኣዝዩ ኣዝዩ ንሰይጣን ዝምችእ፣ ከምቲ እግዚኣብሔር ኣቦ ንጎይታና ኢየሱስ ክርስቶስ ብኡ ዝሰመርኩ ፍቱው ወደይ ዝበሎ፣ ሰይጣን ከኣ ልክዕ ነዚ ሰብ እዚ ብኡ ዝሰመርኩ ፍቱው ወደይ ዝብሎ መስለኒ። ኩለንተንኡ ዝህቦ እዩ። ሰይጣን ንኽግለጽ ኣዝዩ ኣዝዩ ብዘይከልካሊ ዝሞተ ሕልና ዘለዎ፣ ዝሞተ ሞራል ዘለዎ፣ ኩለንተንኡ ንሰይጣን ዝግዝእ ሰብ እዩ። ካብ ባሕሪ ወፅእ ይብሎ ሰብ እዩ። ባሕሪ ኣብ ቃል ኣምላኽ ምስ ህዝብታት ይተሓሓዝ ማለት እዩ። ስለዚ እዚ ሰብ እዚ መንፈስ ኣይኮነን። እዚ ሰብ እዚ ግን መንፈስ ሰይጣን ብምልኣት ዝሓደሮ ሰብ እዩ። ኩለንተንኡ ንሰይጣን ዘግዝአ ሰብ እዩ። እዚ ሰብ እዚ ኣበይ እዩ ክግለጽ ጀሚሩ እንተልና፣ ኣብ ምዕራፍ 11 ብዛዕባ እቶም ክልተ ምስክር ይዛረብ እሞ፣ እዞም ክልተ ምስክር ኣብቲ ቀዳማይ 3 ዓመትን ፈረቓን፣ ኣብቲ ቀዳማይ 3 ዓመትን ፈረቓን ናይቲ 7 ዓመት ሲ እቲ ፍርቁ፣ እቲ ቀዳማይ 3 ዓመትን ፈረቓን ኣንጻራዊ ሰላም ክህልዎ እዩ። ኣንጻራዊ ሰላም ክህልዎ እዩ። እዞም ክልተ መሰኻኽር ዝብሎም ኣብዚ ተጠቒሶም ዘለዉ ኣዝዩ ኣዝዩ ዓበይቲ ድንቅን ተኣምራትን እናገበሩ ወንጌል ክሰብኩ እዮም። እግዚኣብሔር ዝተመስገነ ይኹን። ወንጌል ክሰብኩ እዮም። ኣብ ፍቕዲ 7 ግን እንታይ ይብለና? ምስክሮም ምስ ፈጸሙ ይብለና። ምስክሮም ምስ ፈጸሙ፣ እቲ እግዚኣብሔር ዝመደበሎም፣ ብመዓልታት እዩ እዚ ተጠቒሱ ዘሎ። ብመዓልታት ክንደይ መዓልቲ ከም ዘገልግሉ ማለት እዩ። 1260 መዓልቲ ክንበዩ ክህቦም እየ፣ ክንበዩ ክምህሩ ማለት እዩ፣ ክነግሩ ማለት እዩ። እቲ ትምህርቶም ከ ብድንቅን ታምራትን ምስ ናይ ሙሴ ይመሳሰል፣ ማይ ናብ ደም ይልውጡ፣ ምስ ናይ ኤልያስ ከኣ ይመሳሰል፣ ሓዊ ካብ ሰማይ የውርዱ። ስለዚ ኣዝዩ እቲ ዝምህርዎ ትምህርቲ፣ እቲ ዝነግርዎ ቃል ብድንቅን ተኣምራትን ዝተሰነየ ነይሩ። ተሰነየ ይኸውን። ስለዚ ሰማይ ክዓጽዉ ይኽእሉ እዮም፣ ሓዊ ከውርዱ ይኽእሉ እዮም፣ ዝተፈላለየ ተኣምራት ክገብሩ ይኽእሉ እዮም እዞም ሰባት እዚኦም። ስለዚ እቲ ንኣምላኽ ዝመደበሎም መዓልታት ምስ ተፈጸማ፣ መልእኽቶም ምስ ወድኡ፣ እቲ ጸላኢ ወይ እውን ጸረ ክርስቶስ ብግሉጽ ክዋግኦም እዩ ማለት እዩ። ክቐትሎም እዩ እግዚኣብሔር ስለ ዝፈቅድ። ሕጂ ኣብ ዝርዝር ናቶም ማንነት ኣቲና ኣይንዛረብን፣ ግን ጸረ ክርስቶስ ኣብዚ እዋን እዚ ኣንጻር እስራኤል፣ እዚኦም እስራኤላውያን ከም ዝኾኑ እዩ ዝግመት። ኣብ ምዕራፍ 12 ኸዓ፣ ኣብ ምዕራፍ 12 ኸዓ ጸረ ክርስቶስ ምስ እስራኤል ክበኣስ ከሎ፣ ንእስራኤል ክዋጋእ ከሎ፣ ንእስራኤል ክሰጓ ከሎ፣ ግናኸ እግዚኣብሔር ከድሕና ከሎ፣ እስራኤል ከኣ ናብ ፍልጠት ጎይታና ኢየሱስ ናብ ምእዛዝ እግዚኣብሔር ክመጽእ ከላ ብምልኣት ክንርኢ ኢና ኣብቲ እዋን እቲ ማለት እዩ። ስለዚ እግዚኣብሔር ከድሕና እዩ። ከምቲ ኣራዊት ዝደለዮ፣ ከምቲ ጸረ ክርስቶስ ዝደለዮ ኣይከውንን እዩ። ምድሓን እግዚኣብሔር ኣብ እስራኤል ክግለጽ እዩ ማለት እዩ። ስለዚ ነቶም ክልተ መሰኻኽር ብምቕታል መንነቱ ክግለጽ እዩ። ድሓር ከኣ ንእስራኤል ብምስጓግ ከኣ ብዝበለጸ መንነቱ ክግለጽ እዩ። ኣብዚ ከኣ ምዕራፍ 13 ከኣ ንዓለም ክግለጽ እዩ። ንዓለም ብምልእታ ንዓለም ክግለጽ እዩ። እሞ ኣብዚ ምላሽ ህዝቢ ዓለም ነቲ ተገልጸ ጸረ ክርስቶስ ከመይ ክመስል እዩ? ወይ እውን እንታይ ክመስል እዩ? ናይ ህዝቢ ዓለም ምላሽ ከመይ ክመስል እዩ እንተልና፣ ካብ ፍቕዲ 3 መወዳእታ እንተርኢና፣ ብዘላ ምድሪ ድማ ተገሪማ ደድሕሪ እቲ ኣራዊት ሰዓበት ይብለና። ብዘላ ምድሪ እዩ ዝብል ዘሎ፣ ረእይዎ። ብዘላ ምድሪ፣ በዘሎ ማስ ሜድያ፣ በዘሎ ስልጡን ቴክኖሎጂ፣ ሓንቲ ነገር ተኸሲታ ኣብ ብዘላ ዓለም እያ ትበጽሕ ሎሚ። ስለዚ እቲ ግብርታቱ ስለ ዝገሃድ፣ ንዓለም ስለ ዘስተንክራ፣ እንታይ እዩ ዝብለና ዘሎ? ተገሪማ ደድሕሪ እቲ ኣራዊት ክትስዕብ እያ። ንሰብ ዘገርሞ እንታይ እዩ እንተልና፣ ሎሚ ከምዚ ሮኬት ተወንጪፋ እንተዝበሃል ኣየገርመናን እዩ። ኣብ ቴሌቪዥን ክንርኢ፣ ብእዝንና ከዓ ክንሰምዕ ጸኒሕና ኢና። ኮታ ዝተፈላለየ ከምኡ ተርእዮታት ከየደንቐና ክእል እዩ። እዚ ነገር እዚ ግን፣ ምናልባት እዚ ጸረ ክርስቶስ እዚ ግን ንዓለም ዘስተንክር ነገር ወይ እውን ዘገርም ነገር፣ ክሳዕ ሕጂ ዓለም ዘይተመኮረቶ፣ ዓለም ዘይረኣየቶ ፍልይ ዝበለ ነገራት ክገብር ከም ዝኽእል ክንግምት ንኽእል። ስለዚ ተገሪሞም ደድሕሪኡ ክስዕቡ እዮም፣ እናተገረሙ ማለት እዩ። ካልእ ከ ነቲ ገበል ከዓ ሰገድሉ ይብለና። ስለምንታይ? ሓይልን ስልጣንን፣ ከምቲ ንሕና ብክርስቶስ የሱስ ኣቢልና ነቦ ንሰግድ፣ ጎይታና ኢየሱስ ክርስቶስ ስለ ዝሃበና ነቦ ነመስግኖ። ዓለም ከዓ ነቲ ጸረ ክርስቶስ፣ ሰይጣን ሓይሊ ዕጢቑ ስለ ዝለኣኾ ከዓ በፍልጦ፣ ብምርዳእ፣ በእምሮ ንሰይጣን ፍግም ኢላ ክትሰግደሉ እያ ማለት እዩ። ምርጫ እዩ። ምኽንያቱ ነቲ ቀጺሉ ምስኡ ተሓሒዙ እንታይ ይብለና? ነቲ ገበል ጥራይ ዘይኮነሲ ነቲ ኣራዊት እውን፣ ነዚ ኣራዊት እዝስ መን መስሎ? መን ከ ክዋግኦ ይኽእል እናበሉ ሰገድሉ። ንገበል ይሰግድሉ፣ ነቲ ኣራዊት ወይ እውን ነቲ ጸረ ክርስቶስ ከዓ ይሰግድሉ። ዝገርመኩም ኣብዚ ስቕ ኢልካ ስሒቶም ተጋግዮም ኣይኮነን። መን ይመስሎ እናበሉ እዮም። መን ይመስሎ? ከምዚ ንእግዚኣብሔር ኣቦ እናወደስና ንሰግደሉ፣ እናወደስና ነምልኾ፣ ንሳቶም እውን ነዛ ኣራዊት እዝስ መን ይመስሎ? መን ከ ክዋግኦ ይኽእል? የዋዳድሩ ኣለዉ ማለት እዩ። የዋዳድሩ ኣለዉ። ኣዋዳዲሮምሲ ነዚ ኣራዊት እዚ ዝመስሎ የለን፣ ልዕሊ ኩሉ ሰሪዖሞ ማለት እዩ። ልዕሊ ኩሉ ሰሪዖሞ። ስለዚ ምስጋድ ማለት ኣምልኾ እዩ። ምስጋድ ማለት ርእስኻ ምሃብ እዩ። ስለዚ ብዘላ ዓለም ወይ እውን ብዘላ ምድሪ ከምዚ ኢላ ንጸረ ክርስቶስ ክትሰግደሉ እያ፣ ርእሳ ክትህብ እያ ማለት እዩ። ቀጺሉ እቲ ካብ ፍቕዲ 5 ክሳብ 8 ዘሎ ኸዓ እንተርኢና፣ ሰይጣን ወይ እውን እቲ ጸረ ክርስቶስ ዝግለጸሉ ባህሪ፣ መለለዪ እቲ ጸረ ክርስቶስ ኣብቲ እዋን እቲ ይነግረና። ሓደ ንኣምላኽን ንማሕደሩን ይጻረፍ። እዚ ኣብ ዳንኤል 7:25፣ ኣብ ዳንኤል 11:36 ክንርኢ ንኽእል ኢና። ብትኽክል እዚ ብዚ ተባሂሉ ዘሎስ ኣቐዲሙ ቅድሚ ሽሓት ዓመታት ዳንኤል ርእይዎ ኣሎ። እቲ መንፈስ ሓደ ስለ ዝኾነ። ዓቢ ደፋር ዝኾነ ኣፍ ከም ዝተዋህቦ። ብዙሓት ነገስታት፣ ብዙሓት ዓበይቲ ተሲኦም እዮም። ንእግዚኣብሔር ዝጻረር ግብሪ፣ ቤተ ክርስቲያን ዝጻረር ግብሪ ክገብሩ ክእሉ እዮም። ከምዚ ደፊሮም ንእግዚኣብሔር ምጽራፍ ግን ዝተለምደ ኣይኮነን፣ ዝተለምደ ኣይኮነን። እዚ ግን ሓንቲ ትደጋገም ቃል ኣላ፣ ኣቕርቡላ ኢኹም ብግልኹም ኣብዚ ከተንብብዎ ከለኹም። ተዋህቦ ዝብል ነገር፣ ተዋህቦ ዝብል ነገር ኣሎ። ብርእሱ ክኸውን ክኢሉ ይኮነን፣ ካብ ሰይጣን ወይ ካብ ትግበል ዝወሃቦ ስልጣን ኣሎ፣ እግዚኣብሔር ከኣ ዝፈቕደሉ ኣሎ። እግዚኣብሔር ከይፈቐደ ዝኸውን ነገር ስለ ዘየለ። ኣብ ካልኣይ ተሰሎንቄ ምዕራፍ 2፣ 3ን 4ን እውን እንተንበብክዎ ጽቡቕ መስለኒ፣ ብዛዕባ እቲ ድፍረቱ ማለት እዩ። ካልኣይ ተሰሎንቄ ምዕራፍ 2፣ 3ን 4ን ከምዚ ይብል፣ ቅድም ክሕደት ከይኮነ፣ እቲ ርእሱ ኣምላኽ ምዃኑ እናርኣየ፣ ኣብ መቕደስ ኣምላኽ ክሳዕ ዝቕመጥ፣ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመጻ፣ እቲ ወዲ ጥፍኣት እናበለ ይዛረብ። ርእሱ ኣምላኽ ምዃኑ እናርኣየ። ደፋር፣ ትዕቢተኛ ምዃኑ፣ ንኣምላኽን ንማሕደሩን፣ ንኣምላኽን ነቶም ኣብ ሰማይ ዘለዉ ቅዱሳንን ኣፉ ከፊቱ ብድፍረት ክጻረፍ እዩ ማለት እዩ። ቃል ትዕቢትን ጸርፍን ዝዛረብ ኣፍ ተዋህቦ እዩ ዝብለና። ስለዚ እዚ ቀንዲ መለለይ ምልክት እዩ። ኣፉ ክኸፍት ከሎ በቃ ከምዚ ደቀቕቲ ንነገስታት ንፖለቲከኛታት ምጽራፍ ተራ ነገር እዩ ንዕኡ። ብኣምላኽ እዩ ዝጅምር፣ ብመላእኽቲ እዩ ዝጅምር፣ በቶም ዝደቀሱ ቅዱሳን ምስ ጎይታ ዘለዉ ቅዱሳን እዩ ዝጅምር። ደሓር ከኣ ገጹ ናብ ምድሪ መሊሱ ኣብ ምድሪ ንዘለዉ ቅዱሳን ከኣ ይሰጉግ ማለት እዩ። እዚ ኩሉ ናቱ መለለይ፣ ቃል ኣምላኽ እንታይ ይብለና? ስሞም ኣብ መዝገብ ህይወት ዘይተጻሕፈ፣ ካብ ምስራት ዓለም ጀሚሩ ስሞም፣ ኣብ ፍቕዲ 8፣ ካብ ምስራት ዓለም ጀሚሩ ስሞም ኣብቲ ናይ እተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግዱሉ እዮም እየ። እቶም ዘይሰግዱሉ እዮነት እዮም እየ፣ ሽሞም ኣብ መዝገብ ህይወት ተጻሕፈ። ስለዚ ኣብዚ እዋን እዚ ብኽቱር ጽልኢ ንእግዚኣብሔር፣ ብኽቱር ጽልኢ ንሰዓብቲ ኣምላኽ፣ ብኽቱር ጽልኢ ናይ ኣምላኽ ኣብ ዘበለ ከም ዝትንስእ። ንቅዱሳኑ ግን እንታይ ዝብል ምኽሪ ንርኢ ኣብዚ? ኣብታ ፍቕዲ 9፣ እዝኒ ደኣ እንተልያቶስ ይስማዕ። ሰብ ኢሉ ይጅምር። ሰብ እዝኒ እንተልያቶስ ይስማዕ። ክቕተል ዘለዎ ቀታሊ እንተመጸ ክቕተል ይግብኦ እዩ። ማእሰርቲ እንተኾይኑ፣ ስደት እንተኾይኑ፣ ክእሰርን ክስደድን ይግብኦ እዩ። ናይቶም ቅዱሳን ትዕግስቲ፣ ናይቶም ቅዱሳን እምነት ኣብዚኣ እያ። ኣብቲ እዋን እቲ ካልእ መዋጽኦ የለን። ንኣማኒ ህይወቱ ብሰማእትነት፣ ህይወቱ በቲ ጸረ ክርስቶስ ዘዳለዎ መከራ ክትሓልፍ ብምፍቃድ። እግዚኣብሔር ዝተመስገነ ይኹን። ግን ነቶም ኣብ መዝገብ ህይወት ክርስቶስ ዝተጻሕፉ፣ ኣብ መዝገብ ናይቲ እተሓርደ ገንሸል ዝተጻሕፉ፣ ኣብቲ መከራቲ ነቲ መከራ ዝንዕቁሉ፣ ንህይወቶም ከኣ ክሳዕ ሞት ዝቐምጹሉ ጸጋ ካብ እግዚኣብሔር ክወሃቦም እዩ። በቲ ዘፍርሕ ከይፈርሑ፣ ህይወቶም ክሳዕ ሞት እኳ ንጎይታ ኣሕሊፎም ክሳዕ ምሃብ ካብ እግዚኣብሔር ጸጋ ክረኽቡ እዮም። ስለምንታይ? ሽሞም ኣብ መዝገብ ህይወት ተጻሒፉ እዩ። ኢየሱስ ክርስቶስ ጎይታ እዩ ኢሎም ተኣሚኖም እዮም። እዞም ኣመንቲ እዚኦም ግን ካበይ ዝመጹ እዮም እንተልና፣ ኣብዚ እዋን እዚ፣ ኣብ ሸውዓተ ናይ መከራ ዓመታት፣ ቤተ ክርስቲያን ተነጢቓ ኣላ። ቤተ ክርስቲያን ከም መርዓት፣ ኢየሱስ ክርስቶስ ከም መርዓዊ ኣብ ሰማያት ኣላ፣ ትኹላዕ ኣላ። ቤተ ክርስቲያን ኣብ ሰማይ እያ ዘላ። ኣብ ራእይ ምዕራፍ 6 1ን 2ን እንተርኢና፣ ራእይ 6 1ን 2ን፣ እቲ እተሓርደ ገንሸል ነቲ ማሕተም፣ ነቲ ቀዳማይ ናይ ፍርዲ ማሕተም ከም ዝፈትሖ ወይ እውን ከም ዝኸፈቶ ነገረና። ንሱ ምስ ተኸፍተ ኣብ ፍቕዲ 2 እናሰዓረስ ክስዕር ዝወፀ ኣብ ኣምበላይ ፈረስ ዝተወጥሐ ንርኢ። ንሱ ጸረ ክርስቶስ እዩ። ኣብ 6 ምዕራፍ 2 ጸረ ክርስቶስ ብፍቓድ ጎይታና ኢየሱስ፣ ብፍቓድ እግዚኣብሔር ኣቦ እናሰዓረ ክስዕር ኣብዚ ምድሪ ክስልጠን። ዓንተወይ ልዕል ኢልና ኣብ ዘንበብናዮ እንታይ ይብለና? ኣብ ፍቕዲ 5 ቃል ትዕቢትን ጸርፍን ዝዛረብ ኣፍ ተዋህቦ፣ ብ42 ወርሒ ግብሩ ክገብር እውን ምልኪ ተዋህቦ ብለና። ተዋህቦ፣ ተዋሂብዎ እዩ፣ ተፈቒዱሉ እዩ። ኣምላኽ ነቲ ዘመን ክፍጽሞ ስለ ዝደለየ። ኣብተን 42 ወርሒ ወይ እውን 3 ዓመትን መንፈቕን፣ 3 ዓመትን 6 ወርሕን ግብሪ ሰይጣን ብምልኣት ክግለጽ እዩ። ኣብዚ ምድሪ እኮ ንሰይጣን ዝሕለቕሉ፣ ንምንታይ ክንሳሕ ዕድል ዘይሃቦ፣ ንምንታይ ዝጣበቕሉ ብዙሓት እዮም። ሰይጣን መን ምዃኑ፣ ግብሩ ኸኣ እንታይ ምዃኑ ኣብቲ እዋን እቲ ክግለጽ እዩ። ግብሩ ክገብር ተዋህቦ። በቃ። ስለዚ ኣብ ምዕራፍ 6 ፍቕዲ 2 ፈቲሕዎ ኣሎ፣ ፈኒዎ ኣሎ፣ እናሰዓረ ክስዕር ብዘይከልካሊ። ሽዑ ዓለም በቲ እዋን እቲ እዚ ሰብኣይ ዓመፃ ዝበሃል፣ እዚ ጸረ ክርስቶስ፣ እዚ ስርዓት ኣልቦ ዝኾነ መራሒ ኣብ ምድሪ ክስልጥን እዩ። ትሕት ኢሉ ኣብ ምዕራፍ 6 ፍቕዲ 3 ከባቢ እንተርኢና፣ እቲ ካልኣይ ማሕተም ይኽፈት እሞ፣ እቲ መልኣኽ መጺኡ ንሰላም ካብ ምድሪ ክእክባ እዩ። ረአዩ እሞ፣ እግዚኣብሔር ሲ ኦምኒፕረዘንት እዩ። ኣብ ብዘላ ዓለም ሲ ኣሎ፣ ኩሉን ብኩሉን እዩ። ካብ ህላውነቱ እተላዕለ ዝገትኦ ናይ ሰይጣን ስራሕ ብዙሕ እዩ። ሰይጣን ብምልኣት ከይግለጽ፣ ቤተ ክርስቲያን ኣብዚ ብምህላዋ፣ ወንጌል ብምስባኹ፣ መንፈስ ኣምላኽ ኣብ ማሕበር ብምሕዳሩ ዝኽልከል ናይ ሰይጣን ስራሕ ብዙሕ እዩ። ኣብቲ እዋን እቲ ግን ቤተ ክርስቲያን ተቖሊባ ኣላ። እግዚኣብሔር ከኣ ብመልኣኹ ገይሩ ሰላም ካብ ምድሪ ኣክብ። ኣብ ምድሪ እንታይ ይኹን? ውግእ። ውግእ፣ ስርዓት ዝበሃል ኣይህሉን። ንሓድሕዱ ክባላዕ እዩ ሰብ። ካብ 6 ጀሚርካ ክትርእዮ ከለኻ ናይ ማሕተም ፍርዲ ኣሎ። ጸረ ክርስቶስ ምምፅኡ ናይ ፍርዲ መግለጺ እዩ ንርእሱ። ኣብ ልዕሊኡ ፍርዲ ኣሎ። ነታ ምድሪ እውን ሰይጣን ዝስዕቡን ጎይታ ዘይተቐበሉን ፍርዲ ኣሎ ማለት እዩ። ስለዚ ከምኡ እናበለ ናይ ማሕተም ፍርዲ፣ ናይ መለኸት ፍርዲ፣ ናይ ጽዋእ ፍርዲ እናበለ ብስሩዕ እግዚኣብሔር ብዝቆጻጽሮ መገዲ ጀሚሩ ክሳዕ ዝውድእ ክቕጽል እዩ። እቶም ዝጠቐስናዮም ኣመንቲ ደኣ ማሕበር ምስ ተቖልበት ካበይ ዝመጹ እዮም እንተኢልና፣ ሓደ እቶም ዝጠቐስናዮም ኣብ ምዕራፍ 12 እቶም ክልተ መሰኻኽር ብሓይሊ፣ ብስልጣን፣ ብተኣምራት ዝሰብክዎ ስብከት ብዙሓት ናብ ህይወት ክመጹ እዮም። እግዚኣብሔር ኣብ መንጎ ቁጥዓ ምሕረት ዝክር እዩ። ክብሪ ንስሙ ይኹን። ኣብ መንጎ ፍርዲ እግዚኣብሔር ስምዒታዊ ኮይኑ ነገራት ድምስስ ዘብል ኣይኮነን። ናይ ምሕረት ልጓም ኣለዎ፣ ናይ ፍቕሪ ልጓም ኣለዎ እግዚኣብሔር። ስለዚ ነታ ትጠፍእ ዘላ፣ ነታ ሰይጣን ዝሕምሳ ዘሎ ዓለም፣ ነታ መዓት ዝወርዳ ዘሎ ዓለም፣ እግዚኣብሔር ከኣ ዓይኖም ዝኽፈትሉ ኣማራጺ ህይወት ከም ዘሎ፣ ምድሓን ከም ዘሎ ኸኣ በዞም ክልተ መሰኻኽር። ኣብ ምዕራፍ 7 እንተርኢና እውን እግዚኣብሔር ዝሓተሞም ከካብ ነገዱ 12,000 ዝኾኑ ብድምሩ 144,000 ደናግል ከኣ ክነግሩ እዮም እየ። ወንጌል ክነግሩ እዮም እየ። ወንጌል ክነግሩ እዮም እየ። ኣብ ምዕራፍ 14 ፍቕዲ 5 እንተርኢና ኸኣ፣ ሶሪ፣ ፍቕዲ 6 ኸኣ እንተርኢና ከምዚ ዝብል ቃል ኣሎ። ነቶም ኣብ ምድሪ ዝነብሩን ንኹሎም ኣህዛብን ዓሌታትን ቋንቋታትን ህዝብታትን ክሰብከሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝሚ ከሎ ርኤኹ። ብብርቱዕ ድምፂ ኸኣ እታ ዝፈርደላ ግዜ በጺሓ እያ እሞ ንኣምላኽ ፍርሕዎ፣ ክብሪ እውን ሃብዎ፣ ንሰማይን ምድርን ባሕርን ዓይኒ ማያትን ዝገበረ ስገድሉ በለ። ሽዑ ዝኽወል የለን። መልኣኽ እግዚኣብሔር ነጎድጎዳዊ ብዝኾነ ድምፁ ወንጌል ክሰብኽ እዩ። ናይ ዘለኣለም ወንጌል ይብለና። እግዚኣብሔር ይመስገን። ክሳብ ሕጂ ወንጌል ንዓይን ንዓኻትኩምን ንደቂ ሰባት እዩ ትሕድሪ ተዋሂቡ። ኣብቲ እዋን እቲ ግን እግዚኣብሔር ንሰባት ካብ ዘለዎ ምሕረት ዝተላዕለ እቶም መንፈስ ዝኾኑ መላእኽቲ ተጋሂዶም ወንጌል ንደቂ ሰብ ክስበኽ እዩ። እግዚኣብሔር ፍርሕዎ፣ ንኣምላኽ ከኣ ስገድሉ። የሱስ ክርስቶስ ሞይቱልኩም እዩ ተባሂሉ ክእወጅ እዩ። ሰባት ከኣ ክመጹ እዮም ናብ ጎይታ። እግዚኣብሔር ይመስገን። እቶም ንጎይታ እተቐበሉ ኣብቲ እዋን እቲ ግን እንታይ እዩ ዝኸውን? ህይወቶም ብሰማዕትነት እያ ትሓልፍ፣ ብመከራ እያ ትሓልፍ። ብጀካ እቶም 144,000 ማሕተም ተገይሩሎም፣ እቲ ኣራዊት ከይትንክዮም ዝተሓለዉ ካልኦት ግን ብመከራ ክሓልፉ እዮም እየ፣ ብሞት ክሓልፉ እዮም እየ። ትተመደበ ንቅዱሳን እዚ እዩ። እዝኒ ዘላቶ ይስማዕ እዩ ዝብል። ኣምላኽ ዝተመስገነ ይኹን። ሎሚ ምስ ጎይታ ዘለና፣ ሎሚ ኣብቲ ኣካል ጠቢቕና ዘለና፣ እዚ ኩሉ መዓት ቅድሚ ምኽሳቱ፣ እዚ ኩሉ መዓት ቅድሚ ምምፅኡ ንሕና ክንንጠቕ ኢና። ክብሪ ንስሙ ይኹን። ንሕና ክንውሰድ ኢና። ስለዚ እዚ ነገር እዚ ቤተ ክርስቲያን ምስ ተቖርበት ኣብ ምድሪ ዝኸውን እዩ። ግን ንማንም፣ እንኳንዶ ንሓውካ፣ እንኳንዶ ንትፈልጦ፣ እንኳንዶ ንዘመድካ፣ እንኳንዶ ንህዝብኻ፣ ንማንም ዘይትፈልጦ ሰብ ትምነዮ ኣይኮነን። ካብ ራእይ 6 ክሳብ ራእይ 19 ዘሎ መዓት ዘስካሕክሕ እዩ። ስለዚ ሎሚ መዓልቲ ምድሓን እያ ኣለና። ብሓቂ ሎሚ ንጎይታ ዘይፈለጥኩም፣ ሎሚ ንጎይታ ዘይተቐበልኩም፣ እታ መዓልቲ ምድሓን ሎሚ እያ። እታ ቅብልቲ ግዜ ኸኣ ሕጂ እያ። ልብኹም ንጎይታ ክፈቱ። ጎይታ ከድሕነኩም፣ ጎይታ ህይወት ክህበኩም ይከኣሎ እዩ። ኣብ ቅድሜና ዘሎ ዘስካሕክሕ እዋን እዩ፣ ዘስካሕክሕ ዘመን እዩ። ናብኡ ገጽና ኢና ኸኣ ንቐርብ ዘለና። ስለዚ ክንጥንቀቕን ሎሚ ህድእ ኢልና ብዛዕባ ህይወትና ክንሓስብን ልብና ኸኣ ነቲ ጎይታ ጎይቶት፣ ነቲ ንጉስ ነገስታት ዝኾነ ክርስቶስ የሱስ ክንከፍት፣ ኣብ ህይወትና ኸኣ ከነግዝኦ ፍቓድ ኣምላኽ እዩ። ሎሚ ብቓሉ ገይሩ ንልብና ይኹሕኩሕ ኣሎ። እግዚኣብሔር ዝተመስገነ ይኹን። ቀጺልና እንታይ እዩ? ካብ ፍቕዲ 11 ጀሚርና እንተረኣና ኸኣ፣ ናይቲ ካልእ ኣራዊት ዝብሎ ወይ እውን ናይቲ ሓሳዊ ነቢይ፣ ልክዕ ከምቲ መንፈስ ቅዱስ ንክርስቶስ የሱስ ከኽብር ዝተገልጸ፣ እዚ ኸኣ ብትኽክል ንዕኡ ኣይኮነን ዝነብር፣ ነቲ ጸረ ክርስቶስ፣ ነቲ ሰይጣን ሓይሊ ዝሃቦ ኣራዊት ንዕኡ እዩ ዘኽብር። ኩሉ ጻዕሩ፣ ኩሉ ዝገብሮ ተኣምራት ሰባት ነቲ ጸረ ክርስቶስ ምእንቲ ክቕበልዎ ዝገብር እዩ። መንፈስ ቅዱስ ንክርስቶስ ኣብ ህይወት ሰባት ከኽብር፣ ኣብ ቤተ ክርስቲያን ከም ዝዓዮ፣ ንዓለም ከኣ ከም ዝረትዕ፣ ከም ዝወቅስ እሞ ናብ ምድሓን ከም ዘምጽእ፣ እዚ ኸኣ ብተመሳሳሊ መገዲ ንጸረ ክርስቶስ ሰባት ክቕበሉ ዘዳሉ እዩ። ተኻእለዎ ነገር ተጠቒሙ ማለት እዩ። ስለዚ ብዛዕባ መንነቱ ክዛረብ ከሎ ኣብዚ፣ ገንሸል ዝመስል ወይ እውን ናይ ገንሸል ዝመስል ክልተ ቀርኒ ኣለዎ ይብል። ገንሸል ይመስል፣ ምናልባት ኣማኒ ይመስል፣ ምናልባት ኣገልጋሊ ክመስል ይኽእል እዩ። ክዛረብ ከሎ ግን ናይቲ ገበል እዩ ዘረብኡ። እቲ ገበል፣ እቲ ጸረ ክርስቶስ፣ እዚ ቋንቋኦም ሓደ እዩ፣ ድፍረት እዩ። ብምንታይ ይፍለጡ? ኣብ እግዚኣብሔር ብምድፋር፣ ኣብ ቅዱሳን ብምድፋር፣ ስደት ብምልዓል እዮም ዝፍለጡ። ስለዚ ኣብዚ ምድርን ኣብኣ ዘለውን ነቲ ኣራዊት ክሰግዱ ይገብር። ምድርን ኣብኣ ዘለውን ክሰግዱ ይገብር። ሓዊ ካብ ሰማይ ክሳብ ዘውርድ ተኣምር ይገብር። ዝወሃቦ እዩ ማለት እዩ። ነቲ ጸረ ክርስቶስ ምስሊ ክገብሩሉ ኸዓ ኣብ ምድሪ ንዘለዉ ኸዓ የስሕቶም፣ ይድርኾም። ምስሊ፣ እንታይ ዓይነት ምስሊ እዩ? መጽሓፍ ቅዱስ ኣይገልጸልናን እንታይ ዓይነት ምስሊ ክኸውን እዩ። እቲ ቀንዲ ነገር ግን መጽሓፍ ቅዱስና ብዛዕባ ምስሊ እንታይ ይብል? ካብተን 10 ትእዛዛት ንእስራኤላውያን ዝተዋህባ እታ ቀዳመይቲ፣ ከምዚ ምስልን እተወቕረ ስእልን እተወቕረ ምስልን ንዓኻ ኣይሃልኻ እዩ ዝብል። ኣብ ሰማይ ካብ ዘሎ፣ ኣብ ምድሪ ካብ ዘሎ፣ ኣብ ባሕሪ ካብ ዘሎ፣ ኣብ ገጽ ምድሪ ካብ ዘሎ ዝኾነ ምስሊ ኣይሃልኻ። ኣብ ምዕራፍ 5 ከምኡ ይብል፣ ኣብ ምዕራፍ 5 ዘዳግም ከምኡ ይብል። ኣብ ምዕራፍ 4 ኣብቲ መጀመርያ ብብዝሑ ጥቕስታት ተርኢና፣ ከምዚ ዝብል ኣሎ፣ ድምፂ ደኣ ሰማዕኩም እምበር መልክዕ ከቶ ኣይረኣኹምን እዩ ዝብል። ድምፂ ኢኹም ሰሚዕኩም፣ ናይ እግዚኣብሔር ድምፂ ኢኹም ሰሚዕኩም እምበር ናይ እግዚኣብሔር መልክዕ ኣይረኣኹምን። እግዚኣብሔር ብመልክዑ ብምስሉ ገይሩና፣ ንሕና ግና ብመልክዕና ብምስልና ንእግዚኣብሔር ክንገብሮ ኣይንኽእልን ኢና። ነውሪ እዩ፣ ኣይግበርን እዩ። እግዚኣብሔር እዚ ኣብ ገጽ ምድሪ ብዘሎ ነገር ወይ እውን ብሰብ ብኡ ከተንእሶ ንእግዚኣብሔር እዚ ጸርፊ እዩ። ነዚ ዝረአ ኩሉ ይኹን ብዝብል ናይ ስልጣን ቃል ደኪኑ፣ ብስልጣን ቃሉ ከዓ ደጊፉ ጸይሩ ዝሓዘ ኣምላኽ፣ በቲ ንሱ ዝፈጠሮ እግዚኣብሔር እዚ እዩ ኢልካ ክትውክሎ፣ እግዚኣብሔር ዝጽየፎ ነገር እዩ። ስለዚ ንእስራኤላውያን ኣይሃልኹም እዩ ኢልዎም። እዚ ነገር እዚ ኣይሃልኹም። በንጻሩ ግን እዚ ንጸረ ክርስቶስ ምስሊ ክገብር እዩ። ሰባት ከዓ ነቲ ምስሊ ክሰግድሉ፣ ዘሕዝን ነገር እዩ። ነቲ ምስሊ ክሰግድሉ ክገብር እዩ። እንተ ኣበይኸ ክቐትሎም እዩ ዝብል ነገር ኣሎ። ክቐትሎም እዩ። ስለዚ ግዴታ ኣለዎ ማለት እዩ። ግዴታ ኣለዎ። ቀጺሉ፣ ከም ኣብነት እንታይ ክንወስድ ንኽእል? ኣብ ዳንኤል፣ ትንቢት ዳንኤል ምዕራፍ 3፣ ናቡከደነጻር ኣብ ዘመኑ ንዝነበሩ ሰባት፣ ኣብ ዘመኑ ወይ እውን ኣብ ግዝኣቱ ንዝነበሩ እንታይ ኢልዎም? 60 እመት ምስሊ ኣቑሙ፣ 6 እመት ከዓ ጎኒ ዘሎ ናይ ወርቂ ምስሊ ኣቑሙ፣ ኣብ ግዝኣቱ ዘለዉ ኩሎም ክሰግድሉ ኣዚዙ። እቲ ታሪኽ ንፈልጦ ኢና፣ ኣብኡ ብዙሕ ግዜ ይወስድን እየ። ሚሳቅ ዓብድናጎ ግን ዘምልኽዎን ዝሰግድሉን ህያው ኣምላኽ ስለ ዝነበሮም፣ ዋላ ኣብ ምድሪ ስደት ይኹኑ፣ ኣይሰገድሉን። ነቲ ምስሊ ይሰገድሉን። ሽዑ እንታይ ኢሉ? ብጣዕሚ ተናዲዱ፣ ነዚ ዝኾንክዎ ምስሊ ስለምንታይ ዘይሰገድኩም? ስገዱ ሕጂ ምስ በለ፣ ነዚ ንስኻ ዝኾንካዮ ምስሊ ኣይንሰግድን ኢና ኢሎም። ካብዚ ንስኻ ዘዳለኻዮ እቶን ሓዊ እግዚኣብሔር ከድሕነና ይከኣሎ እዩ፣ ከድሕነና እውን እዩ። ከድሕነና እንተዘይፈተወ ግና፣ ነዚ ንስኻ ዘቖምካዮ ምስሊ ከም ዘይንሰግድ ፍለጥ እዮም ኢሎም። ብትብዓት ነዚ ንጉስ ነገስታት ዝኾነ። እግዚኣብሔር ከኣ ጣልቃ ኣትዩ ነቶም ንሽሙ ዝተኣምኑ፣ ነቶም ዘኽበርዎ ቅዱሳኑ ክምንዝዖም ከሎ፣ ተኣምር ክገብር ከሎ፣ ንሽሙ ከኽብር ከሎ ንርኢ። ስለዚ ተገብረን ማለት ኣይኮነን። ምስሊ ኣቑሞም ስገዱ ዝብሉ ዋላ ኣብ ሮማ ቄሳራት እውን ነይሮም እዮም። ኣምላኽ ዝበሃሉ ሰብ ዝሰግደሎም ነይሮም እዮም። ስለዚ ብትኽክል ጸረ ክርስቶስ ከኣ ንጉስ ጥራይ ኣይኮነን ዝኸውን፣ ኣምላኽ እየ እዩ ዝብል። ኣምላኽ ምዃኑ እናርኣየ፣ ርእሱ እናርኣየ ዝመጽእ ሰብኣይ ዓመጻ እዩ ዝስገደሉ ማለት እዩ። ስለዚ ቀጺሉ እውን፣ ቀጺሉ እቲ ሓሳዊ ነቢይ ካብ ዝገብሮ ሓደ ማለት እዩ፣ እዚ ማሕተም ከም ዝገብር፣ ካብ ፍቕዲ 17 ጀሚርና እንተርኢና፣ ማሕተም ከም ዝገብር ንኹሉ ሰብ ማለት እዩ። ነቶም ናእሽቱን ዓበይትን፣ ንሃብታማትን ድኻታትን፣ ንጭዋታትን ባሮትን፣ ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብር ኣሎ። ስለዚ ንጹር እዩ። ኣብ የማናይ ኢዶም ወይ ድማ ኣብ ግንባሮም ማሕተም ብግሉጽ እዩ። ከምዚ ብኽታበት ብገለ ዝኽወል ኣይኮነን። ኣብቲ እዋን እቲ ብግሉጽ እዩ። ሓደ ንምስሉ ስገዱ ክበሃል እዮም። እቲ ንምስሉ ምስጋድ ንዓለም ኣይከብዳን እዩ። ምኽንያቱ ኣብቲ መእተዊ እንታይ ኢልና፣ እንታይ ርኢና ኣለና? ንዕኡ ዝመስሎ የለን፣ መን ከ ክዋግኦ ይኽእል እናበሉ ርእሶም ስለ ዝሃቡ፣ ስለ ዝሰገድሉ፣ ንምስሉ ቂምካ ምስጋድ ንዖም ኣይከብዶምን፣ ምንም ኣይከብዶምን። ሰብ እኮ ከይተፈለጦ እኮ ዋላ ናይ መራሕቲ ሃገር ምስሊ ገብር፣ ናይ ዝተፈላለዩ ኣክተራት፣ ናይ ዝተፈላለዩ ደረፍቲ ምስሊ ገይሩ እኮ ገዝኡ ስእል እዩ፣ ኣብ ገዝኡ የንጠልጥል እዩ። ብዙሕ ሰብ ክዳን ገብር፣ ዝተፈላለዩ ምስልታት ናይ ሰብ፣ ናይ ህቡባት ሰባት ናይ ምግባር ነገር ኣሎ እዩ። ግን እዚ ምስ ኣምልኾ ዝተተሓሓዘ እዩ። ምስ ኣምልኾ ዝተተሓሓዘ እዩ እሞ፣ ሰባት ነቲ ማሕተም ንምቕባል ኣይከብዶምን እዩ። እዚ ማሕተም እዚ እንታይ እዩ ኢልዎ ኣሎ? ትሕት ኢሉ፣ እቲ ፍቕዲ 18፣ 666 እዩ ኢልዎ ኣሎ። 666 እዩ። ስለዚ ክዕድግ ኮነ ክሸይጥ ኣይክእልን እዩ፣ እዚ ማሕተም እዚ እንተዘይብሉ። እግዚኣብሄር ነቶም ናቱ ዘበሉ ማሕተም ከም ዝገብር ኣብ ምዕራፍ 7 ራእይ ርኢና ኣለና። ነቶም 144,000። እሱ ኸዓ ነቶም ናቱ ዘበሉ ማሕተም ክገብር እዩ። ነቶም ናቱ ዘበሉ። እቶም ቅዱሳን ነዚ ማሕተም እዚ ከይገብሩ ህይወቶም ንሞት ኣሕሊፎም ክህቡ እዮም፣ ንማእሰርቲ ኣሕሊፎም ክህቡ እዮም፣ እምቢ ክብሉ እዮም። እግዚኣብሔር ከኣ ከድግፎም እዩ። በቲ ዘፍቀረና ብእኡ ካብቶም ሰዓርቲ ኣጸቢቕና ንበልጽ ኢና እዩ ዝብል። ኣብቲ እዋን እቲ ከምዚ ሕጂ ነጋንንትን ሰይጣን ብስም የሱስ ኢልካ ኣብ ገሲጽካ ዝኸደልካ፣ ኣብቲ እዋን እቲ ምኻድ የለን። ርእስኻ ኢኻ ትህብ። ርእስኻ ኢኻ ትህብ። ህይወትካ ኢኻ ትህብ። ነቲ ማሕተም እቲ ምቕባል ብግሁድ ንየሱስ ክርስቶስ ከም መድሓንን ከም ጎይታን ምንጻግ እዩ። ብግሁድ ነቲ ማሕተም እቲ ምቕባል ነቲ ጸረ ክርስቶስ ዘለካ ልዑል ተኣማንነትን ኮሚትመንትን መርኣያ እዩ። ብግሉጽ፣ ብኽውልውል ኣይኮነን። ምስቲ ጸረ ክርስቶስ ናይ ምውጋንካ መግለጺ እዩ። ነቲ ናቱ ሲስተም፣ ነቲ ናቱ ኣካይዳ፣ ነቲ ናቱ ኣመራርሓ፣ ነቲ ናቱ ኣምላኽነት ናይ ምቕባልካ መግለጺ እዩ። ኣብ እዋን እቲ ብግሉጽ እዩ ማለት እዩ። ክንርእዮ ከለና፣ ብፍላይ እዚ ዘለናዮ እዋን፣ ኣብ ዘለናዮ ከተማ፣ እቲ ሲስተም ከይተፈለጠና ንዓና ናብ ዝኾነ ነገር መርሓና ኣሎ። እቲ ዘመን እዚ ይጥቕለል እዩ ዘሎ። እቲ ዘመን ውዳእ እዩ ዘሎ። ደቢት ካርድ ክንሪኦ ከለና፣ ክሬዲት ካርድ ክንሪኦ ከለና፣ ሰልዲ ቀደም ክትቆጽር ከለኻ ደስ ዝብለካ ኣይኮነን? በቃ ሰልዲ ትቆጽር፣ ሹፍ ትሕዝ፣ ብሰልዲ ኢንተራክት ትገብር፣ ትዕድግ፣ ትሸይጥ። ሎሚ ተሪፉ ከይተፈለጠና። ሕጂ ንኣኻትኩም ኣብዚኣ ዘለኹም እንተዝሓተኩም ክንደይ ሰልዲ ሒዝኩም ኣለኹም እግዚኣብሔር ይፈልጥ። ታፕ እናገበርካ ምዕዳግ እዩ። ቀደም ሃብትኻ ብዝጸፍጸፍካዮ ብትቖጽሮ ገንዘብ ትግምቶ ነይርካ። ሎሚ ግን ቁጽሪ እዩ ሃብትኻ፣ ቁጽሪ ጥራይ። ቁጽሪ ትእክብ፣ ቁጽሪ ኸኣ ትህብ ንሰብ፣ ብኸምዚ ይኸይድ ኣሎ። ስለዚ ብፍላይ ኣብዚ ናይ ኮቪድ ዘመን፣ ኣብዚ ናይ ፓንደሚክ ዘመን፣ ዓመትን ገለን፣ እዚ ብገንዘብ ብካሽ ምጥቃም ይመሓላልፍ እዩ ዝብል ወረታት ስለ ዝነበረ፣ ገለ ገለ ትካላት ካሽ ኣይንቕበልን ኢና፣ ካርድ ጥራይ። ረኣዩ እሞ፣ ዋላ ንሕና እውን በቲ ካሽ ከይንጥቀም ተዓቂብና። ዋ፣ ነገራት ቀሊሉልና፣ ብሞባይልካ ጌርካ ትኸፍል። ኣብ ላፕቶፕካ ኣብ ገዛኻ ኮፍ ኢልካ ክራይ ገዛኻ ትኸፍል፣ ካልእ ዋኒንካ ትኸፍል። ቀስ እናበለ ኣበይ እትይና ኣሎ? ሰልዲ ቀስ እናበለ ይተርፍ ኣሎ። ሎሚ ዲጂታል ዝበሃል ኮይን ኣብ ምፍጣር በጺሖም ኣለዉ፣ ክጥቀሙሉ ጀሚሮም ኣለዉ። እንታይ እዩ? ኣነ ፍልጠት የብለይን ብዛዕባኡ፣ ግን ከምዚ ብሰማዒት እዝኒ ኣንቢበ ዝረኣኽዎ እዩ። ይመጸካ እዩ እውን ብኢመይል ክትኣቱ ትኽእል ኢኻ፣ ከተትርፍ ትኽእል ኢኻ። ብዙሕ ነገር ኣለዎ። ናበይ ገጹ እዩ ዘምርሕ ዘሎ እዚ ነገር እዚ? ናብቲ ጸረ ክርስቶስ ዘዳለዎ ብዓለም ለኸ ደረጃ ማለት እዩ። ስለዚ ነገራት ከምኡ እናበለ ክፋጠን ከሎ፣ ክኸይድ ከሎ፣ ኣብቲ እዋን እቲ ጸረ ክርስቶስ እንታይ እዩ ክብል እንተልና፣ ኣብቲ እዋን እቲ ወይ እውን እቲ ሓሳዊ ነቢይ ካብዚ ሕጂ በጺሕናዮ ዘለና ካርድታት ብዙሕ ካብ ትሕዝ፣ ፓስፖርት ካብ ተውጽእ፣ ካብ ትሕድስ፣ ነዚ ኸኣ ብዙሕ ገንዘብ ካብ ተውጽእ፣ ሓንቲ ማይክሮቺፕ ሎሚ ብስልጣነ ብዚ በጺሕና ኣለና። ሓንቲ ማይክሮቺፕ ኣብዚኣ ወይ ኣብዛ ግንባርካ እትግበር እያ። ስለዚ ኩሉ ነገር ኣብዚ ስለ ዘሎ እቲ ሓበሬታ ንኣኻ ዝምልከት፣ ንኣና ዝምልከት ኣለዎም እንድዩ ኢዶም ሕጂ ኣለዎም እንድዩ ንኣና ዝምልከት ንሃና ሓበሬታ ኣለዎም እንድዩ። ግን ኣባና ከኣ ምስ ተገብረ ነቲ ነገር ንምቁጽጻር፣ ናትካ ምንቅስቃስ ንምቁጽጻር ከኣ ይጽብቐሎም ማለት እዩ፣ ይጥዕመሎም ማለት እዩ። ስለዚ ነዚ ቴክኖሎጂ እዚ ወይ እውን ነዚ ሓድሽ ተርእዮ እዚ በቲ እዋን እቲ ተጠበረ ሰብ ንምቕባሉ ይከብዶ። ከም ሓደ ልዑል ቴክኖሎጂ ወይ እውን ወዲ ሰብ ክበጽሖ ዝኽእል ዓብዪ ምህዞ ገይሮም ስለ ዝወስድዎ፣ ብዙሕ ኣድቨርታይዝ እውን ስለ ዝገብርሉ፣ ሰብ ንምቕባሉ ኣይሽገርን እዩ። ንምቕባሉ ይሽገርን እዩ። ኣመንቲ ግን ኣቐዲሙ ስለ ዘንቅሓና፣ እዚ ነገር እዚ ክንጥንቀቐሉ ወይ እውን ኣብ ልብና ክንዓቑሮ ፍቓድ ኣምላኽ እዩ። ልዕሊ ኩሉ ከም ኣመንቲ መጠን ንሕና ክንሓስቦ ዝግባእ ወይ እውን ክንፈልጦ ዝግባእ፣ እዚ ነገር እዚ መዓስ እዩ ዝኸውን? ዓንተቦይ እውን ክጠቕሶ ጸኒሐ። መዓስ እዩ ዝኸውን? መጽሓፍ ቅዱስ ከም ዝሕብረና ኣብቲ ብርቱዕ ጸበባ እዩ ዝኸውን። ኣብቲ ናይ 7 ዓመት ብርቱዕ ጸበባ ወይ እውን ካብታ ፍርቂ 3 ዓመትን ፈረቓን፣ እታ ናይ መወዳእታ 3 ዓመትን ፈረቓ ኣብቲ እዋን እቲ እዩ ዝኸውን። ንሕና ኸኣ ኣብቲ እዋን እቲ ኣብ ሰማይ ኣለና። እግዚኣብሔር ዝተመስገነ ይኹን። ማሕበር ኣብ ዝተነጥቀትሉ እዋን እዩ። ብዓብዩ ኸኣ ጸረ ክርስቶስ ኣብ ዝተገልጸሉ እዋን እዩ። ስለዚ ጸረ ክርስቶስ ክሳዕ ሕጂ ኣይተገልጸን። ስለምንታይ? እታ ኸልካሊት ማሕበር ስለ ዝኾነት፣ ወይ እውን እቲ ዝኽልክል መንፈስ ኣምላኽ ኣብ ማሕበር ስለ ዘሎ፣ ጸረ ክርስቶስ ኣይተገልጸን ዘሎ። ማሕበር ክትንጠቕ እያ። ማሕበር ማለት ንሕና ኢና። ስለዚ እዚ ነገር እዚ ድሕሬና ዝኸውን ጉዳይ እዩ ማለት እዩ። እዚ ብዓለም ለኸ ደረጃ ተኸሲቱ ዘሎ ቫይረስ፣ ንዕኡ ኸኣ ተሰሪሑ ዘሎ ሕጂ መድሃኒት ወይ ክታበት፣ ምስዚ ኣብ ራእይ ዮሃንስ 13 ተጠቒሱ ዘሎ ምትሕሓዝ ኣለዎ ድዩ ወይ እውን ንሱ ድዩ እንተኢልና፣ ሙሉእ ንሙሉእ ንሱ ይኮነን። ምኽንያቱ ንሕና ኣብ ምድሪ ኣለና፣ ማሕበር ኣብ ምድሪ ኣላ። ማሕበር ምስ ነጥቀት ኣብ ምድሪ ንዘለዉ ዝበጽሕ ነገር እዩ እዚ። እዚ ክታበት እዚ ነዚ ተኸሲቱ ዘሎ ቫይረስ ተባሂሉ ዝተሰርሐ እዩ። እንታይ ትሕዝቶ ኣለዎ? ኣነ ዶክተር ኣይኮንኩን፣ ዝፈልጦ የብለይ። ግን ምስዚ ኣብዚ ተጠቒሱ ዘሎ ግን ሓደ ኣይኮነን። ስለምንታይ እንተልና፣ ኣብቲ ግዜ እቲ ብግዲ እዩ፣ ኣብቲ ግዜ እቲ ብግልጺ እዩ። ነዚ ነገር እዚ እንተዘይተቐቢልካ እውን ዝስዕብ ነገር ሞት ኣሎ፣ ማእሰርቲ ኣሎ፣ ስደት ኣሎ። ኣብዚ ግዜ እዚ ነዚ ክታበት እዚ ግን ኣብ ወለንታ ወይ እውን ኣብ ፍቓድ ዝተመርኮሰ እዩ። ሽዑ ብዓለም ለኸ ደረጃ ጸረ ክርስቶስ ከም መራሒ ኣብ ብዘላ ዓለም በስገዳጅ ዝኸውን ነገር እዩ። ሕጂ ግን በብሃገሩ ኣብ ፍቓድ እቲ ህዝቢ ዝተመርኮሰ እዩ። ንሰብ ኣገዲድካ ውሰድ ዝብል ነገር የለን። ኮይኑ ግን እዚ ነገር እዚ መገዲ ዝጸርግ ክኸውን ይኽእል እዩ። ሕቡእ ዝኾነ ንሕና ዘየስተውዓልናዮ መገዲ ዘጣጥሕ ግን ክኸውን ይኽእል እዩ። ግዜ ድዩ እቲ 666 ሕጂ? ሕጂ እተተኸቲብካስ 666 ድዩ? ኣይኮነን። 666 ኣይኮነን። ግን ንኽትወስድ ድዩ እምቢ ክትብል ድዩ ኣብ ፍቓድ ሰብ ዝምርኮስ። ሓደ ከም ኣመንቲ ብቓል ኣምላኽ ንመዝኖ፣ ካልኣይ ከኣ መንፈስ ኣምላኽ ኣለና ናብ ሓቂ ዘበለ ዝመርሕ። ንኹሉ ብሓደ ዓይኒ ዝዛረብ ማለት ኣይኮነን። ንገሌና ብቓሉ ዝዛረበና፣ ንገሌና ብመንፈሱ ዝዛረበና። እግዚኣብሔር ንሰብ ብብዙሕ መገዲ ይዛረብ እዩ። እታ ሓንቲ ነጥበይ ግን እንታይ እያ? እቲ 666 ምስ ስግደት ነቲ ኣራዊት ዝተሓሓዝ። መዓስ እዩ ግዜኡ? ኣብቲ ብርቱዕ ጸበባ እዋን እዩ። እዚ ግን ምስ ስግደት ዝተሓሓዝ ኣይኮነን። ምስ ስግደት ዝተሓሓዝ ኣይኮነን። ቅድሚ ሕጂ እውን ብዙሕ ቫክሲን ወሲድና ኢና። ብዙሕ ቫክሲን ወሲድና ኢና። ስለዚ ኣብ መወዳእታ እታ እዝኒ ዘለዎ ይስማዕ ዝብል፣ ኩሉ ሳዕ ንመንፈስ ኣምላኽ ምስማዕ፣ ኩሉ ሳዕ ንቓሉ ምስማዕ ካብ ክፉእ ክባልሃና ክእል እዩ። ናብ ቃሉ እንተጠቢቕና፣ ንቓሉ እንተተኣዚዝና፣ ዝኾነ ነገር ክመጽእ ከሎ ውሳኔ ሰባት ብዝብልዎ፣ ሰባት ብዝትንትንዎ ኣይንወስን። እግዚኣብሔር ኣቦና እዩ፣ መንፈስ ቅዱስ መምህርና እዩ። ናብ ቃሉ ንምጻእ፣ ናብ ቃሉ ንምጻእ። እንታይ ክገብር ትደልየኒ እንተልናዮ፣ እግዚኣብሔር ኣቦ እዩ፣ ኣድሒንና እዩ፣ ደቁ ኢና። ክንጠፍ ኣይሓድገናን፣ ይመርሓና እዩ። እንኳን ዶ ከምዚ ዝበለ ከቢድ ነገር ሲ ኣብ ደቀቕቲ ነገራት እኳ ስጉምትና ናብ ፍቓዱ ዘቕንዕ ኣብ ዘመንና ዝረኣናዮ እግዚኣብሔር ህያውን እሙንን እዩ። ስለዚ ኣብ እግዚኣብሔር ንደገፍ። ዓለም ብትፈርሖን ብትስንብዶን ክንስንብድ ፍቓድ ኣምላኽ ኣይኮነን። ምርጫና ግን ንኽብሪ እግዚኣብሔር ኢልና ምግባር ድዩ ምግዳፍ ድዩ፣ ንኽብሪ እግዚኣብሔር ኢልና ክንገብር ግን ፍቓድ ኣምላኽ እዩ። ጎይታ የሱስ ይባርኩም። ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኣምላኽ በይንኻ ኢኻ። እቲ ዝጠቕመካ ዘምህረካ፣ በታ ትኸደላ መገዲ ኸኣ ዝመርሓካ ኣነ እግዚኣብሔር ኣምላኽካ እየ ዝበልካ ኣምላኽ ሓቂ። ኣቱም ዘርኢ ያዕቆብ ኣነ እግዚኣብሔር ኣይተለወጥኩን እሞ ኣይጠፋእኩምን ዝበልካ፣ ስለ ዘይትልወጥ ንሕና ኣይንጠፍእን ኢና፣ ኣይጠፋእናን ኢና እሞ ክብሪ ንህበካ ኣለና። ካብቲ ዘይጠፍእ ዘርኢ ንኽብርኻ ዝወለድካና ኣምላኽ፣ እቲ ባና ዝጀመርካዮ ሰናይ ግብሪ ክሳዕ መወዳእታ፣ ክሳዕ ምግላጽ ጎይታና ኢየሱስ ክትምልኦ ይከኣለካ እዩ እሞ ነመስግነካ ኣለና። እንሆ እግዚኣብሔር ኣብዚ ዘመን ዝውድኣሉ ዘመን፣ ኣብዚ ዘመን ዝውድኣሉ እዋን ንዘለና፣ እቲ መወዳእታ ዘመን ንዘከበና፣ ብሓቂ ብመንፈስካ ክንምራሕ፣ ብቓልካ ክንምራሕ፣ ብምስትውዓል ክንምራሕ፣ ብዘሰንብድ ነገር ከይሰንበድና፣ ብዘፍርሕ ነገር ከይፈራሕና፣ እግዚኣብሔር ከም ሓያል ጅግና ምሳና ምዃንካ ተኣሚንና ብትብዓት ክንመላለስ ንስኻ ደግፈና። ነቶም ንዓኻ ዘይፈለጡ፣ ናብ ፍልጠት ሓቂ ኸኣ ዘይመጹ፣ ብርሃንካ ኣብርሃሎም፣ ናብ ምእዛዝ እምነት ምለሶም። ስለ ዝሰማዕካና ተመስገን፣ በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ይባርኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።